ቡናና ሳዕ ዝባነይ። ማሪተይ። ፍቕርማ ውግእግእ ኣቢሉ ከሳቕየካ ከሎ እዩ ጥዑም ኢለ እኮ እየ። እንታይ ደኣ ኮይንኪ ከ ትጨናነቒ ዘለኺ? ጸገም ኣጋጢሙኒ ፍቕረይ። ትፈልዮ? ጸገም ኣጋጢሙኒ እዩ ዝበሃል እምበር እንታይ ኣጋጢሙኒ ማለት? እንታይ ከ ኣጋጢሙኪ? ሰብ ቀቲልና። ንስኽን መን? ንስኽን መን? ሰላም ዶ ቦይ ፈላጢ? ሰላም ዝወደይ፣ እንታይ ደሊኻ? ሰላም ዶ፣ ፈሊጥኩምኒ ዶ? ኣይፋል፣ ኣይፈለጥኩኻን። ብቐዳማይ ናይ ቁመታዊ ኢለኩም ናይ ርእሲ መግደፊ ዝሃብኩምኒ ቆልዓ እየ። ደሓን ዲኻ? ዳሕና እየ፣ ዳሕና እየ፣ ሰላም እየ። እንታይ ደኣ ኣምጺካ? እሞ ዝኾነት ቆልዓ ኣፍቂረ እኒኹ እሞ መስተፋቅር ክትውን ኢለ እየ። መስተፋቅር ሰራሕልካ? እወ። በለ ኣካውንቲ 50,000 ትራንስፈር ግበር። 50,000? እወ። እሺ። ኣብዚ ተመጺኻ ዘየለ ነገር የለን ክትወሃብ ኢኻ። እሺ ቦይ ፈላጢ ዋይ። እሺ። በጽቢጽካ ኣለካ ኣለኹም። እዚኣ ትብጽብጻ፣ ግስን ተብላ፣ ትድቅስ ንጽባሓይቱ መጺኣ ትሕቆፈካ እያ ባዕላ። ባዕላ። A few moments later. ስምዑ እስኪ፣ ኣብ ገዛ ዘለዉ ስራሕ ዘይትሰርሑ። እንታይ ከኣ ኮንካ? ኣነ ጓል ሓቒፈ ሓድር ኢለኩም፣ ኩርኩር ሓቒፈ ሓድር። ኣይትብለና፣ ኩርኩር ሓቒፍካ? ኦ፣ ኩርኩር ሓቒፈ ሓድር። ይቕሬታ በቃ፣ ናይ ሲስተም ችግር ኢና፣ ይቕሬታ በቃ። መቕሸ መልሱለይ። ናይ ምንታይ ቅርሲ ዝኣተወ ዶ ይወጽእ እዩ? ወይ ውጻእ፣ ኣነ ኣይከድን ካብዚኣ ቅርሺ ሃብኩኒ። ኪደ ኺድ ጊናይ። ኣይከድን። ኣንታ ኺድ። ኣይከድን። ዋ፣ ከጥርጠከ። ዋይ፣ እስኩ ዓልዋ። ሓዝ በለንካ። ስለ ማርያም። ስለ ማርያም። ስለ ማርያም። ይርዳእኻ ብራዘር። ይርዳእኻ፣ ይርዳእኻ። ይርዳእኻ፣ ይርዳእኻ። ኣይስማዕለይ፣ ኣይስማዕለይ። ኣብዚ ጽናሕ፣ ኣብዚ ጽናሕ። ይርዳእኻ። እሺ፣ እሺ፣ ጀለ። ጮማ ተበላ ነብሲ፣ ጮማ ተበላ። ስማዕ፣ ኣነ እዛ ቆልዓ ስለ ዝተመነኹ ኣብ ልበይ ስለ ዝኣትየት፣ ክልተ ዋንጫ ክጋብዘካ፣ ጽቡቕ ናተይ ዲስከስ ትገብር፣ ጽቡቕ ናተይ ትዛረባ። ከይጋበዝካ ኣለኻ፣ ከይጋበዝካ ኣለኻ፣ ሓወይ ዶ ኮንካ? ንዓኻ ዶ ይኾን ንመን? ናትካ ጽቡቕ ነገር፣ ናትካ እቲ ዘሎ ጥሪትን ሃብትን ጓሕጒሕካ ነገር። ምጥዑም ጥዑም ክንጨን። ኣታ፣ ኣበይ ኮይና ከይተጫንወካ? እዚስ ንዓና እንዳሓበና። ይደናይ። ተመናይ እንደሞ። እዚኣ ድያ? እወ፣ እዚኣ። ኣንታ እዚኣ ድኣ ኣነ ከማን ምሞከርኩ። እብለካ በርየ ሓወይ፣ ብኣምሆሲ ዘይግበር እኳ ኢኻ ጌርካ፣ ዘይግበር። ኣየልን እናበልኩኻስ ገዛ ሙሉእ መቕሽሽ ትህሉ። ጸገም የብሉን፣ ጸገም። እሞ ሸይነ ዶ ክመጽእ? ትሸን? እሞ ምሳኻ እንዶ ክመጽእ? ጸገም የብሉን። ኣታ ምሳኻ ክመጽእ? ከይትዕንቀፈኒ። እሺ። ከመይ ኣለኺ? ኣምላኽ ይመስገን። ደሓና ዲኺ? ደሓና እየ። ዝዓርከይ ዝርኢኽዮ ዶ? እወ። እቲ ዋና ብድብድ ጨናዊ ረሳሕ እዩ። እወ። ኣነ እየ ሰብ ገይረዮ። ስጋኺ? እወ። እዞም ሓጸርቲ እኮ ጥዑያትን። HIV ኤድስ፣ ጅግል፣ ፍንጣጣ፣ ኬት መጣ፣ ዓይናውጣ ዝበሃሉ ሕማም ለጊቦም እዮም። ዘይኣትዋ ገዛ የብሉን። ስጋኺ ይብለኪ ኣለኹ ብስሩ። ከየሰሓትኹ፣ እሺ? እሺ። ጠንቀቕ ናበልክ። ዋይ፣ በል መጽእ። ንበር፣ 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 ንበር። ኣታ ወዲ ዞም ዓበይቲ፣ ወዲ ዞም ሊቃውንቲ። ኣታ ኣውሎ ዶ ክብል ማሰ? ግደፉ፣ ግደፉ፣ ደሕና ግደፉ። ስማዕ፣ ስማዕ፣ ስማዕ። ክነግረኪ ካብ ዝገርመኪ። ውጥጥ እንድሕር ኢላቶሲ፣ ድዋይ ፈትኒ እዩ ዝመጽእ ነይሩ። ሕዚ ነዚ ገዛ እዚ ክብሪ፣ ንዓኺ ክብሪ ኢሉ እዩ ከምኡ ገይሩ እምበር፣ ድዋይ እዩ ዝፍትን ነይሩ። ቅድሜኻ፣ ቅድሜኻ ዝሓወይ። ያው ናተይ በላይ ነጊሩኪ ይኾን እዩ ኩሉ ነገር። ያው ኣነ ፈትየኪ ኣለኹ፣ ንቐጻሊ ሓዳር ክንገብር፣ ኣዶ ደቀይ ክትኮኒ ተመንየ ኣለኹ። እንታይ ይመስለኪ? ዋ፣ ኣቱም ምስ ክንደይ ሕማም ዝተሰከመ ሰብኣይ ንክነብር ኣይደልን እየ። ናይ ምንታይ ሕማም ኢታ? ኣታ። እንታይ ኢልካያ ዲኻ? ዋ፣ ኣታ ይሕመኪ ድዩ? ዋ፣ ናይ ሃብቲ ሕማም እኒአዎ እኮ እየ ኢለኪ። ኣነ፣ ዋ፣ ጽናሕ፣ ና፣ ና። ሕዚ እውን ሕማም ተደራቢ እኒኦም፣ ከምዚ እዩ ዝገብሮም። ምሸት ግምጥል ክብል እየ፣ ተዘጋጂ ክትጽንሒ። ኣቲ ግደፍኒ ዋ። ኣታ ከመይ ዝበልካ ደፋር ኢኻ? ብዕራይ ኣጥፊእኻስ ንገዛ ክትመጽእ? ኣቲ መብሪተይ ሞተይ ፈሊጠ ኣነ ዋ። ኣብቲ ኣስዓረ ይውልዕ ነይረ፣ ሕውል ኢሉ ናበይ ከም ዝኸደ በቃ ጨኒቑኒ። ኣይፈልጥን። ካብ ዘምጽእ ከምጽኻ ሒዝካዮ ትመጽእ። ኢልኪ? እሞ ካበይ እየ ከምጽኦ? ዋ። ክትጥፋእ ፋሕሻው፣ ዓይንኻ ክርእየካ ኣይደልን። ኣይተሓድጉለይ ኣርዑተይ ነዊተየ፣ ኣበይ ኮንትሉ ኣምበላይ ብዕራየ። ዋይ ኣነ ዋይ ኣነ። ዋይ ክልተ ቆልዑት እኒአው እስከ ኣብዚ ክጥይቖም። ወለላይ። ኣቤት ቤቢየ። ትፈልጢ ዲኺ ግን? እንታይ? ንስኺ ተሃሊኺ ጎነይ እኮ ዓለም ሙሉእ እያ ትረአየኒ። ኣንታ ዝወደይ፣ ዓለም ሙሉእ ትረአየካ ተሃልያ ደኣ፣ ኣምበላይ ብዕራይ ከይረአየካን ዘሎ። እሞ ኸ ብራዘር? ወይ። ከመይ ከ? ሰላም ድዩ? ሲስተርካ የላይ ድያ? እንታይ ኢልካያ? ወደይ ስልካ እኮ ይዓብዩኒ። ኣሃ፣ እንትን ዝሕጸያ ሰብኣያ መጺሲ ስልካ ዓጻጽያ ምናምን፣ ምስ ገዛ እዮም ተፋልጦምላ። ናይ ምንታይ ሕጹይ? ሰብኣያ እዚ ንቐጻሊ ሰብኣያሲ ሕዚ መጺኡ ክተፋልጦም። በቃ የቐንየለይ እሺ። እዚ ኩሉ ዝተታለል ነይራ ማለት ድዩ? እዚ ኩሉ የፍቅረካ? ኣቲ ኣብ ቤተሰብ መፂ ነይሩ ዲና ኣይደሊ። ዋ፣ ኣረ ዝመፀ የለይ። ኪካ ኦፍ ነይራ ወደይ፣ ሕዚ ከፍታህለይ እንድያ ሓንቲ ፐርሰንት ሒዘማ። እቲኣ ካይለ እኮ እያ። ሄሎ ፍቕረይ። ኣይ፣ ናይ እንዳመን ፍቕረ እዩ? ኩሉ ጉድኪ ሰሚዐ እየ። እሺ፣ ፍቕረ ኢልኪ ትፀውዕኒ። ሄሎ። ዋ፣ ኩሉ ጉድኪ ሰሚዐ እየ። እሺ፣ ኣነ ግን ከምዚ ይግበአኒ ነይሩ። ከምዚ ትገብርኒ ንዓይ? እንታይ ገይርካ? እንታይ ኢኻ ኮንካ? ኩሉ ሰሚዐ እየ። ካብ ሰብ እንታይ ሰብ ትሰምዖ? ነጊሩኒ እዩ። እሺ፣ ካብ ደጊም ከይትድውለይ፣ ፍቕረ ይልበሃል የለ። እሺ፣ ገጽክን ንምጽባጽክን ክርእየኪ ኣይደልን። ቻው። እንታይ ኢኻ ኮንካ? ሄሎ። ዋ። ወይ እንታይ ዝገብሮ? ወይኒ ሓፍቲ፣ እንታይ ኮንኪ? እንድዒ እንታይ ፈሊጠ እየ? እንታይ ኩሉ ነገር ሰሚዐ እየ ጉድኺ። ካልኣይ መዓልቲ ከይትድውልለይ፣ ኣነ ካባኺ ከምዚ ይጽበን ገለ ኢልኒ። ትሕስድና እኮ፣ እዘን ዓርክትኺ ሳይጠቕማኺ ረሓቕ እየ እንደ ይብለኪ ኣለኹ። እንታይ ገይረ እየ ንማዕርክቲ? ኣነ እሞ እንታይ ሕማቕ ይሓስበለን ኮይነ ኢኹም ንገብራ እንታይ ልገብር? ኣነ ሓውኪ እናሃለኹ ናየ ከይተማኽርኒ ስእልኪ ቃ ናናዓክን እንዲኻ እኛ ትሕሻትኪ። ወደይ ጠፍሓፍሕ ኣለማ ስኢለ እምበዳ ኣብ ስሩኻ ሓውካ ዶ ይሕባእ ነገር ዋ። እንታይ ኸ ኢኸ ነይሩ ብስሩ? ኣታ የፍቃሪ እየ ነይሩ ማለት ካብቶም ካልኦት ድማ ኣነ ስቃ ንዑ እየ ናማ ይፈትዩ እየ ነይሩ። እንታይ ኮይኑ? በቃ እዚ ይኾነ ኢለ ናዕርክትኺ ሕስድና እዩ እዚ። ካብ ሕስ ናብ ደገ ፕሮሰስ ክገብር ስቃ ወዲ እኮ እዩ ነይሩ። ኣይ። እ? ወዲ ነይሩ። ካብኡ ናይ ኮስተን ተመሊሱ ሕዚ ኣነስ ጀምር ኢና ኣለኒ ነይሩ ፕሮሰስ እንታይ ዝገብር? ኣትሞ ደው ኢልኪ ቅርታ፣ ቅርታ ንብሎ ደውልሉ። ካብ ምትጋጊና ኸዶ መን ኢልካ ተርኾ እኮ በቃ ሰብ ኢልኒ እኮ ኢልኒ። ኣትሞ ይቅርታ ወልዮ ደው ኢልኪ ቆልዓ ኮይኑ እዩ መሊቕዎ ግዛዕ ወልዮ። እ? ኣይ፣ በቃ ኣነ ነጊረዮ ትሕጸላ ግዛዕ ኢልዮ ነይሩ፣ ደው ኢልኪ ይቅርታ ወልዮ ወይን ሓፍተይ ምንም ገብር። እንታይ ደኣ ሸኽ ኢልኪ ጸዊዕክኒ ቤበይ? በገዳሲ ጉዳይ ደልየካ ፍቕረይ። ፍቕርና ካብ ንጅምር እኮ ሰሙን ገይሩ። ግን ከዓ ፍቕርኻ ገሊጽካለይ ትፈልጥ። እታ ፍቕሪ ምግላጽ ትበሃል እዚኣማ ብስሩ እኮ እየ ዘይፈትዋ። ትኾርሜኒ ብስሩ እዚኣ ኣይፈትዋን። ካሊእ ተሃልዮ ክሰምዓኪ። ኣይትገልጸለይን ማለት ድዩ? ዘይኮነ። ፍቕሪ ምግላጽ እንድሕር ዘይትኽእል ፍቕሪ ናብዚ ሻሕ ይበል። ዋዕ! እንተ ኢልኪ ደኣ ሻሕ ይበል። ፍቕሪ ምግላጽ ዘይትኽእል ሰብኣይ ትመስል። ጠራጢ። ሓበሻ ማለት እኮ ማለት እዩ 1.5 ሚልዮን ሂቡ ማለት እዩ መርዓ ይገብር እሞ ሰበይቱ ሒዙ ንጽባሒቱ ናብ ገዛ ክራይ ማለት እዩ። ኣብ ገዛ ክራይ ኮይኑ ኸ ጎረቤት ይሽግር ብፍንጃል ገይሩስ በርበረን ዘይትን ኣልቋሕን ይብል። ድሕሪ ወርሒ ማለት እዩ ሰበይቱ ንእንዳቦ ኣይሰዳ። ሄሎ። ሄሎ። ስማዕ እስኪ ንስኻ ከመይ ዓይነት ደፋር ኢኻ? እንታይ ኢኻ ኮንካ? ትማሊ ወቂጠካ ኢልካኒ ሓቀይ? ሄሎ። እሞ እንታይ? ኣበይ ደኣ እኒአ ዘይረአ? ኣበይ እኒአ ደኣ ዘይረአ? ጸሊም እኳ ኮንካ፣ ከመይ ኢለ ክረአ? እሞ ጸሊም ሰብ ውቃጦ ይረአ የለን ዝበለካ መን እዩ? እሞ ክስታይ ዘይንገብር? እንታይ ክንገብር? ብጻዕዳ ምስ ጀመርና ንዓ። God have mercy upon us. ወይ መን ይስጠርዓ፣ ወይ ውርደት፣ ወይ፣ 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 ወይ። ወይ ተዋሪደ፣ ወይ፣ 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 ኣነ። ደሓን ዲኽን? እንታይ ኢኹም ኮንክን? ኣቱም ተኸድሕን፣ ወይ፣ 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 ቤተ ክርስቲያን ክስዕም ኢለ ይኸደልኩም። እወ። 10,000ን ሓንቲ ሞባይልን ዝሓዙ ቦርሳ እዞም ሊያው ህምኽ ኣቢሎምኒ። እ? ኣብ ቤተ ክርስቲያን ሲ ቅርሺ ሰሪቖምክን፣ ሞባይል ሰሪቖምክን? ኣብ ቤተ ክርስቲያን ሰንበት እያ፣ እያ ጸሎት ከብጽሕ ከመስግን ኢለ ኸይደ። እሺ። ውስድ ኣቢሎማ። እወይ፣ ኣብቲ ቤተ ክርስቲያን ሰሪቖምክን? እወ፣ ኣብቲ ቤተ ክርስቲያን። ኣይ፣ ደሓን። ኣብ ቤተ ክርስቲያን እንተኾይኑስ ከም መዋእ ክሓስበልክን እዩ። በዴኻ ኣቶ። ንስኹም ዲኹም እቲ ሕልሚ ትፈትሑ? እዋነ። እሞ ሕልሚ ክትፈትሑለይ ደልየ ነይረ። እንታይ ነገርካ እንደ ክፈትሓልካ? ንገረኒ እንደሞ። ናብ ሎማዓንቲ ዘውግሕ እዩ ሃተፍተፍ እናበልኩ ሓዲረሲ። ኣይ ብሕልመይ እንድየ እናሳዕሳዕኩ ሓዲረ። እሞ ደሪብካያ ዶ ደረብካያን? እወ፣ ደሪበዮ እምበር። ክትመውት ኢኻ። ማለት? ካብዘን ክልተ መዓልቲ እዚኣተን ኣይትሓልፍን ኢኻ ኢለካ ኣለኹ። ሕልምስ ከም ፈታሒ እዩ ዝበሃል። ጥዑይ ግዳ ዘይትፈትሑለይ፣ ረሳሕ ፈታሒ። ቡና ሰተይትካሲ ኢሂቲ ትብላ፣ ኢሂቲ ትብላ፣ ደም ስተ እናሰተኻ ከለኻ ኢሂቲ ትብላ፣ ዝያዳይ ትብላ። ምቅርቲ። ዋ፣ ገሌኹም ከ ኢዳ ክትሰብራስ፣ ዋይ፣ እዛ ቡን ሓሪራ። ትሕረር። ዕከት፣ ንዓኻ እናረኣየት ዳ ትሓርር ወ። ዋ፣ ገሌኹም ከትሑ ኢኹም ትመስሉ መልክዕኹም። ዋይ። ዋ፣ ክኢላትካ፣ ሓቒፋትካ ከላስ ኣክንዲ ተመስገን ፈጣሪ፣ ተመስገን ፈጣሪ ትብልሲ፣ እዞም ክፉኣት ኣይትሓፍሩን እዮም። ቡን ሓሪሩ ትብል፣ መልክዕኻ ከማን ሓሪሩ ኣሎ። ናይ ዳኖ ከይዳ ቆልዓ? ኣታ ኣበይ ኣለኻ ኒኻ? ሞሪኻዮ ሰፈርና። ኣታ ዝገርም ሰፈር እዩ እኒኤኩም። ካብኡ ከዓስ ደስ ክብል በቃ ንፋሱ ኣየሩ በቃ ብጣዕሚ ተመችኒ። ተመችካ? ብጣዕሚ በቃ። ወይ ማዘር ግን በቃ ትጭነቕ ትብል ኣነስ በቃ። ማዘር ብጣዕሚ እያ ትጭነቕ። ኣብዚ እኒኦ። እንታይ ኮይነ ኢላ ትጭነቕ? ከምዚ በቃ ካብ ዓይና ፍልይ ተይለ ንሰከንድታት ዝኣክል ዋላስ በቃ ዝወደይ ናበይ ከይደ ኮነ ወደይ ናበይ ከይደ እያ ትብል በቃ ጭንቕ እዩ ዝብላ። ኣታ ሚናኛዋ ማዘር ደኣ ንምንታይ ሰሙን ንጠፍእ ተይለን ክሕብራና? ኦ፣ ኢዳተይ ማ ትፍለይ እያ፣ ይገርመካ፣ ኢዳተይ በቃ ተኣምር እዩ በቃ። ዕድለኛ ኢኻ በቃ። እንታይ ትገብር ኣለኻ እታ? ሀ? እንታይ ትገብር ኣለኻ ኣብዚ? ስቕ ኢለ እኒኦኹ። ስቕ ኢለ እንተ ሃማም። እ? ስቕ ኢልካ ድማ ኣነጻጽርካ ሽንቲ ቤት ምጥቃምካ ኣበይካ? ፈቐዱ ሸው እናበልካዮ ትርኢ ኣለኻ። ወርሒ ኣይገበርና ገዛ ክራይ፣ ገዛ ክራይ ውፅእ ተባሂልና እኒና፣ እንታ ደደብ። እ? ብኣኻ ምኽንያት ኣነ ወርሒ ወርሒ ገዛ ክቐይር እኒአኒ። ኪዱ ይኣልሽ፣ ኪዱ ኣልሽ፣ ኣልሽ ካብ ገዛ ርኸብዮ። ሓደና ከዓ ትሓድግ። ትርኢ ኣለኻ ጥዑይ ይመስል፣ ማ ሽንቲ ቤት እኳ ብስርዓት ኣይጥቀምን። ጃ መሊእዎ እኒአ ሕዚ። ሕዚ ወርሒ ከይገበርና ማ፣ ኪድ ሕዚ፣ ኪድ ወዮ። ሌባ። ካብኡ እንታይ ገይሩ መስለካ? ጃህያ መሊእዎማ፣ ኣብ ክልተ ሰሙን ውፅእ ተባሂልና። ካብዚ ገዛ? እወ፣ መን እዩ ቁም ነገር ይብሉ? ሕዚ መብዛሕትኡ ኮፍ ኢሉ ይውዕል። እዚ ገዛኹም? ዓብዪ ኾነ። ኣብ እንታይ ገዛኹም? ኣብዚ፣ ኣብዚ ከባቢና። በዚ ገዛ ኸራይ ይርከብ ዶ ይኾነ? ዋይ፣ እንታይ ኢልና እሞ፣ ጃህያ እምነት ኣይ፣ ኣወላ ሰፍቲ ወይና። አስካሉ። አቤት። ባይ ዘ ወይ እኔ ማለት ነው ቀላል ሰው እንዳልመስልሽ ብስሩ፣ ቀላል ሰው እንዳልመስልሽ ብስሩ። ማለት? በልጅነቴ ከኢትዮጵያ ውጪ 10 ሀገራት የዞርኩ ሰው ነኝ እኮ። በቃ በጣም ጎበዝ ሰው ነሽ። እሱ ብቻ መስለሽ ነው? አሁን አሜሪካ ልሄድ ነው። በምን? በእግሬስማ። እወ፣ እንታይ እዩ እዚ? ዋ፣ ኣቲ ሃሞን ኣብዛ ቅድሚ ቆልዓ እዚኣ እስኪ ሕማቕ ከይትዛረብኒ። ዋ፣ እምበይ ኸትሓሱ ኢኻ? ባባ ስቆረካ። ኣታ ኣምላኽ ኣቦይ፣ እንታይ እየ ገይረያ ትፈታተነኒ ዘላ? ኣንታይ ትጋብዘና ኣለኻ ንስኻ? ካበይ ምጻእ? ሓወላ ዘለዎ ዓርክኻ እንዳለካ። ኣታ እንዲ ኤክስ ድኻ? እወ፣ መን ዳ ኣሎ ካሊእ? ኣታ ከምኡ ደሎ ጥሙይ ምስ ሓው ምስ ኣባኣስክዎ ክርድኦ። ኣታ ከምኡስ እንታይ ገይሩ? ናይ መስተ ሱስ ከም ዘለና እናፈለጠ እኮ ብሱሰይ ዝቕልድ ሰብ እኮ እዩ። ኣታ ክንደይ ጸገማት እንድዩ ዘለዎ። ደሓን ደሓን፣ ካባይ ንላዕሊ ንስኻ ኣይትፈልጦን ኢኻ። ዝሮ ንዓኻ ይቐርበካ ዓርክኻ። ንምንታይ ኢኺ ከምኡ ትብሊ? ኣነ ህይወትና ንምቕያር እናበልኩስ፣ ደሓር ከኣ ንዓኣ ገዚኤላ ማለት ንዓኺ እውን ኣይኮነን ድዩ? መን እዩ ደዊላትልካ? ኣልዕሎ እባ። ሰበይቲ ዓሞና እያ። ሄሎ። ቀልጢፍካ ንዓ፣ ደልየካ ኣለኹ። ናይ ሰላም ደኣ? ንስኻ እናሃለኻ እንታይ ሰላም ኣሎ? እዋ፣ እንታይ ተፈጢሩ ድዩ ሰበይቲ ዓሞና? መዛርብትኻ ኢኻ ጌርካኒ፣ ቀልጢፍካ ምጻእ። እንታይ እያ ትብለካ ኣላ? እንታይ ፈሊጠላ፣ ብዘይ ብኣኻ ታይ ሰላም ኣሎ ዶ ገለ እያ ትብል። ብዝኾነ እስኪ መጻኹ። ባባ እሞ በሊዕኻ ኺድ። እሰይ እዛ ጓለይ፣ ካባኺ ደኣ እሳ እኮ ትሓይሽ። ሰላም ድዩ? እንታይ ደኣ ናይ ደሓን ተፈጢሩ? እና ደኣ ጥዑይ ሰራሕተኛ ዘእተና እንዲ መሲልኒ፣ ለከስ ሌባ። ሰበይቲ ዓሞና ትጋገዪ ኣለኺ። ዝተፈጠረ ነገር ተሃልዩ ብግልጺ ንገርኒ። ዋእ፣ ዝገበርካዮ ነገር ድየ ኣነ ክነግረካ? እዋእ፣ እንታይ ገይረ ድየ? ደሓን፣ ሕዚ ዝተርፈካ ነገር ደሞዝካ ብቻ እዩ። እንታይ፣ ክወጽእ ማለት ድዩ? ኣይ፣ ኣብዚ ኢኻ ትተርፍ፣ ትወጽእ እምበር ታይ ደኣ ኣለካ? እሞ ንዓሞና ክነግሮ። ርብቃ። አቤት። ሰላም ነው ግን? ምን ሰላም አለ ከሴዋ? ምንድን ነው? ችግር ገጠመን። የምን ችግር? ያ ባለቤቴ። እሱ ሲሞቅ እኔ ቀዘቅዛለሁ። እሺ። እሱ ሲቀዘቅዝ ደግሞ እኔ እሞቃለሁ። እና አሁን መፍትሄ ምንድን ነው? ወይ መፋታት።